ኣብ ኮሜንት ዝተጠቐሰት ሓበሬታ ነይራ፣ እሳ እውን ብጣዕሚ ትፈጥን ኣለኻ ልብል ጥያቄ መፂኡለይ ነይሩ። ስለዚ ንኣ መልሲ ትኾን ሎማዓንቲ ቀስ ኢለ ንምንጋር ክሙክር እየ። ስለዚ ሎማዓንቲ ዕለት 17 ወርሒ 4 2017 ዓመተ ምህረት ሓሙስ መዓልቲ እዩ። ስለዚ ናይ ኩልኹም ምባል ይከኣል እዩ እዚ ጥያቄ እዚ። እዛ ጥያቄ ናይ ካንሸሎ ማዕጾ በርና ናይ ሰራቪስ ማዕጾታት ክንደይ እኒኦ ኣብ መቐለ ልብልና ኣብ ትግራይ ክንደይ እኒኦ ልብል ጥያቄ ኩልኹም ትጥየቑኒ ጥያቄ እዩ። ስለዚ ንዓኹም መልሲ ትኾን ሎማዓንቲ ፕሮግራም ኣዳልየ መፂአ እኒኦኹ። ስለዚ ከም ተለመደ እስካዕ መወዳእታ ረኣይዎ። ናይ ድኻመይ ዋጋ እውን ብላይክ፣ ሼር፣ ሰብስክራይብ ክኾን ይኽእል እዩ። ብናይ ዩቲዩብ ጊፍት ምግላፅ ትኽእሉ ኢኹም። ቀጥታ ናብ ጉዳይካ ምሕላፍ ስለ ንፈቲ ቀጢና ናብ ጸብጻብ ዋጋታትና ንሕለፍ። እዞም እትሪእዎም ዘለኹም ኩሎም እዚኦም ብትእዛዝ ተሰሪሖም ዝተወድኡ እዮም። እዚኦም ወሲድኻ ምግጣም ብቻ ዝቐሪ ስራሕ እኒኦ ማለት እዩ። ስለዚ ተመልከተይ ሎማዓንቲ ዝተፈላለዩ ዓይነት ዲዛይናት ከርእየኩም እየ። ካብኣቶም እውን ማዕጾታት ዝተመቸይኩም ተሃልዩ ፎቶ ልዕልኹም ብውሽጢ መስመር ብኢሞ፣ ዋትሳፕ፣ ቴሌግራም ንዓይ ክትረኽቡኒ ትኽእሉ ኢኹም። በአን መስመር ገይርኩም ለኣኹለይ። ብኣ መሰረት ገይረ ቆንጆ ዝኾነ ስራሕ ተሰሪሑ ናብ ዝደለኹሞ ከተማታት ትግራይ ክለኣኸልኩም ይኽእል እዩ። ስለዚ ኣብ ማሕበራዊ ሚድያታት ትርእይዎም ክኾን ይኽእል እዩ። ዝሓዝኩሞ ዲዛይን እንተሃልዩ ወይ ድማ ኣነ ካብ ልእኸልኩም መማረፂ ዲዛይናት ጌርና ንምስራሕ እቅድ ዘለኩም ካንሸሎ ክኾን ይኽእል እዩ፣ ናይ ውሽጢ ሰራቪስ ማዕጾታት ብኡ መሰረት ጌርና ቆንጆ ዝኾነ ስራሕ ሰሪሕና ናብ ትደልይዎ ከተማታት ትግራይ ክለኣኽ ይኽእል እዩ። ስለዚ ከም ዝተለመደ ስልከይ ኣብ ኮሜንት መጀመርያ ከቕምጠልኩም እየ። ብኣ መሰረት ጌርኩም ደዊልኩም ክኾን ይኽእል እዩ፣ ብቶም ማሕበራዊ ሚድያታት ትረኽቡኒ ትኽእሉ ኢኹም። ስለዚ ዋጋ እውን ናይቶም ካንሸሎ ክኾን ይኽእል እዩ፣ ናይቶም ናይ ሳሎን ማዕጾታት ዋጋ ከከም ዲዛይኖም ይፈላለዩ። ኣብዚ ክተስተውዕሉ እኒአኩም ንእሽተይ ፋይበር ግላስ ተኣትይዎ ወይ ድማ ብናይ መኪና ስፖንዳ ዝተሰርሐ ተኾይኑ ዝተፈላለዩ ዓይነት ለውጥታት ስለለለዎ ኣብ ዋግኡ መብዛሕትኡ ቅንስ ለበለ ብላሜራ ዝተሰርሐ ማዕጾታት ንእሽተይ ዋግኡ ቅንስ ለበለ እዩ። ብናይ ፋይበር ግላስ ዝኣትዩ ማዕጾታት ኮይኑ ግና ንእሽተይ ዋግኦም ውስኽ ለበሉ እዮም። ስለዚ ከከም ደረጃኦም ዋግኦም ለውጢ ከም ለለዎ ክተስተውዕሉ እኒአኩም። ኣብዚ ዝተሓተ ካብ 1 ሜትሮ ሰብ ተእቲ ጀሚሩ ባጃጅ ለእትለ እኒኦ፣ እስካብ 3 ሜትሮ ድማ እኒኦ። 3 ሜትሮ፣ 3.20፣ 3.5 እናበለ ይኸድ እዩ። ሀዚ ንኣብነት እታ ባጃጅ ክተእቲ ትኽእል ንኣሰት ማዕጾ ካብ 26,000 ጀሚሩ ክትረኽብዋ ትኽእሉ ኢኹም። ፋይበር ግላስ ተሓዊሱ ዝስራሕ እንተኾይኑ ድማ እስካብ 45,000 ክበጽሕ ይኽእል እዩ። ስለዚ ፋይበር ከም ነገርኩኹም ንእሽተይ ዋግኡ ውስኽ ከብሎ ይኽእል እዩ። ልክዕ ኣብቲ ቪድዮ ከም ትሪእዎ ዘለኹም ፋይበርና ላሜራ ተጣሚሩ ዝስራሕ ንእሽተይ ዋግኦም ውስኽ ለበሉ እዮም። መልክዕ ግና ብጣዕሚ ቆንጆ ዝኾነ መልክዕ ክህቡና ይኽእሉ እዮም። ኸዚ ንኣብነት እዞም እትሪእዎም ዘለኹም ኖርማል ዝበሃሉ በርታት እዮም። ከም እትሪእዎም ኣለኹም 3 ሜትሮ ዝኾኑ ብላሜራ ዝተሰርሑ ካብ 65,000 ጀሚሩ እናተሰርሑ ይርከቡ። እዞም ማዕጾታት እዚኦም ማለት እዩ። ብናይ መኪና ስፖንዳ ዝተሰርሑ ድማ ካብ 70,000 ጀሚሩ እስካብ 75,000 እናተሰርሑ ይርከቡ። ብናይ ፋይበር ግላስ ድማ ዝተሰርሑ ድማ ካብ 95,000 ጀሚሩ እስካብ 120,000 ኣብ ዘሎ ዋጋ እናተሰርሑ ይርከቡ። እዞም ማዕጾታት እዚኦም ማለት እዩ። ፋይበር ግላስ ኣብዚ ኸዚ ሰዓት ብጣዕሚ ኣብ መቐለ ኩሉ ሰብ እናተጠቐመ እዩ ዝርከብ። ብፍላይ ፎቕ ዝኾነ ገዛኹም፣ ንእሽተይ ሌግዠሪ ዝኾነ ገዛ ተኾይኑ ፋይበር ግላስ ኢኹም ክትጥቀሙ ዘለኩም። ከምዚ ኖርማል ብላሜራ ማዕጾታት እናቐረዩ እዮም ዝርከቡ። ሰብ ኩሉ ናብ ፋይበር ግላስ ሺፍት እናገበረ እዩ ዝርከብ። ዋጎም ካብ 95,000 ጀሚሩ እስካብ 120,000 ኣብ ዘሎ ዋጋ ከከም ደረጅኡ ክትረኽቦም ትኽእሉ ኢኹም። ናይ 100,000 እኒኦ፣ ናይ 110፣ ካብ 90,000 ጀሚሩ ክትረኽቦም ትኽእሉ ኢኹም። ከከም ደረጃኦም ስለ ዝኾነ ፋይበር ግላስ ዘሎ ዋጋ ኣብዚ ኸዚ ሰዓት ግና ካብ 95,000 ጀሚሩ እስካብ 120,000 ኣብ ዘሎ ዋጋ ክትረኽቦም ትኽእሉ ኢኹም። ናይ ሕድሕድ ትደልይዎ ማዕጾታት ዋጋ ተሃልዩ ግና ብዋትሳፕ ለኣኹለይ ፎቶታት ጌርኩም። በአን መሰረት ዘለን ዋጋ ጠይቐ ብኣ መሰረት ክልእኸልኩም እየ። ብኣ መሰረት ክተስርሑ ትኽእሉ ኢኹም። ኣብዚ ሕድሕድ ዋጋ ንምጥቃስ ከቢድ ስለ ዝኾነ እዩ። ትደልይዋ ዲዛይን ተሃልያ ግና ስክሪንሾት ኣልዕልኹም ብውሽጢ መስመር ለኣኹለይ። ብኣ መሰረት ጌርና ምስራሕ ንኽእል ኢና። ብላሜራ ኮይኖም እውን ዓበይቲ ማዕጾታት ከም ትሪእዎም ኣለኹም ኣብቲ ቪድዮ ካብ 110,000 ጀሚሩ እናተሰርሑ ይርከቡ። ኣብቲ ቪድዮ ከም ትሪእዎ ኣለኹም ሓደ ሓደ ዲዛይናት ኣለዉ ውፅእ ዝበሉ፣ ከምኣቶም ዋጎም ውስኽ ለበሉ እዮም። እስካብ 80,000 እውን ክስራሕልኩም ይኽእል እዩ። ካብኡ ንታሕቲ እውን ኣሎ እዩ። ዝለዓለ ዋጋ ይነግረኩም ኣለኹ ናብ 110,000 ኢላ እምበይ ብ90,000 ክስራሕ ዝኽእል እኒኦ፣ ብ80,000 ዝስራሕ እኒኦ፣ እስካብ 70,000 ዝወርዱ እኒኦ እዮም። ስለዚ እቲ ዝለዓለ ግና ብላሜራ ዝስርሑ ማዕጾታት እውን እስካብ 110,000 ዝስርሑ ቆንጆ ዝበሃል ማዕጾታት እውን ኣለዉ እዮም። ከከም ዓቕምኹም ገይርኩም እታ እተድልየኩም ንገዛኹም ትምጥና እያ ትብልዋ ማዕጾ ምረጹ። ደስ ዝበለኩም ዲዛይናት ከቕምጠልኩም እየ። እስካዕ ብዙሕ ዝበለ ዲዛይን ፎቶታት ክገብረልኩም እየ ኣብዚ ቪድዮ እዚ። ብኣ መሰረት ገይርኩም ካብ 60,000 ጀሚሩ ባዕሉ ኣሎ እዩ። ከከም ደረጃኹም ዓቕምኹም ጌርኩም ንገዛኹም ልኾን ቆንጆ ኢልኩም ትመርፅዎ ማዕፆ ምስራሕ ትኽእሉ ኢኹም። ኳሊቲ ዝኾነ ግና ቆንጆ ልባል ስራሕ ኣብዚ ኸዚ ሰዓት ዝስረሐሉ ዘሎ ብላሜራ ማዕፆ ግና እስካብ 100,000 እናተሰርሐ ይርከብ እዩ። እስካብ 100,000 ኣብ ዘሎ ዋጋ ኣብዚ ኸዚ ሰዓት ከም ትፈልጥዎ ነገራት ኩሉ ብጣዕሚ ናብ ልገደደ ዳርጋ ክበሃል ይኽእል እዩ። ማትርያል ባዕሉ ብጣዕሚ እናወሰኸ እዩ ዝርከብ ኣብዚ ኸዚ ሰዓት። ብኡ መሰረት እዩ እናወሰኸ ከይዱ እምበይ ቅድሚ ዓመታት 2 ዓመታት ዝነበረ ዋጋ ብጣዕሚ ቅናሽ ዝበሃል እዩ ነይሩ። ሎሚ ምስቲ ግዜ እናወሰኸ ስለ ዝኸድሎ እቲ ቅርሺ ናለ እናሞተ ስለ ዝኸድሎ እዩ እዚ ዋጋ ዝመፅኡ እኒኦ እምበይ ብጣዕሚ ቅናሽ ዝበሃል ግዜ ነበርናሉ ግዜ ነይሩ እዩ። ግና ሎሚ ግና ዝስርሐሉ ዘሎ ዋጋታት ከም ትሪእዎ ኣለኹም እዚ ይመስል። ንሳሎን በርታት ድማ ፍሬንች ዶር ንካሬ ኣብዚ ኸዚ ሰዓት እስካብ 6,000 ጀሚሩ እናተሰርሐ ይርከብ። ንኣብነት ከምዚ ዓይነት ፍሬንች ዶራት ማዕፆታት ክነግረኩም ጠቕላላ ክንደይ ይውድእ ልብል ነገር ማለት ንምርኣይ ደልየ እየ። እስካብ 30,000 ዝተሰርሐ ማዕፆታት እኒኡ ከምዚኦም ዝበሉ ፍሬንች ዶራት ማለት እዩ። እስካብ 30,000 ክስራሐልኩም ይኽእል እዩ። ንካሬ ግና 6,000 እናተሰርሐ ይርከብ። ናታ ገዛኹም ዓቐን ርኢኻ ስለ ዝውሰን ዝኾነ ገዛ ዝኾነ ነገር ክስራሕ ተሎ መስትዋት ክኾን ይኽእል እዩ፣ ማዕፆ ክኾን ይኽእል እዩ። ንካሬ ተባሂላ እያ ትልካዕ ኩሉ ግዜ። ናታ ገዛኹም ዓቐን ተሪኣ ብኣ መሰረት ስለ ዋጋ ትወፀላ ብኣ መሰረት ገይርኩም ክስራሐልኩም ንኽእሉ። ስለዚ ንካሬ ግና እስካብ 6,000 ኣብ ዘሎ ዋጋ እናተሰርሐ ይርከብ። ኣብ ናጋ ፕሮግራመይ ግና ንውሽጢ ማዕፆ ንውሽጢ ገዛ ዝኾኑ ንመደቀሲ ውሽጢ ድሕሪ ሳሎን ዘሎ መደቀሲ ዝኾኑ ጣውላ ማዕፆታት ከርእየኩም እያ። ዝተፈላለዩ ዓይነት ዲዛይናት እኒአው ኣብ መቐለ መፂኦም እኒአው ሓደሽቲ። ብኡ መሰረት ገይረ ከርእየኩም እየ ኣብ ናጋ ፕሮግራመይ። ሎማዓንቲ ግና ንደገ ዝኾኑ ማዕፆታት በርታት ዘሎ ዋጋ ንምርኣይ ደልየ እየ። ግና ንውሽጢ ዝኾኑ ጣውላ ማዕፆ ክኾን ስለ ዘለዎ ንውሽጢ፣ ስለዚ ና ጣውላ በሪ ማዕፆታት ክንደይ እኒኦ ኣብ መቐለ ልብል ናጋ ፕሮግራም ንወይነ ክሰርሐልኩም እየ። ኣብኡ ዘሎ ዋጋታት ኩሉ ክተፅንዑ ኢኹም። ኣብ ናጋ ፕሮግራመይ ናይ ቀለም ዋጋና ናይ በሪ ማዕፆታት እውን ምስኡ ደሚረ ከቕርበልኩም እየ። ብቻ ንስኹም ቻናል እዚ ላይክ፣ ሼር፣ ሰብስክራይብ እናገበርኩም ኣበረታትዕዎ። ኣብ ላዕለ ደረጃ እዚ ቻናል እዚ ነብፅሐዮ። ኣሉሚኒየም እውን ዝስራሕ እትደልዩ ሰባት ጠይቐ ነይረ እየ። ንካሬ ካብ 9,500 ጀሚሩ ምርካብ ትኽእሉ ኢኹም። ኣሉሚኒየም እውን ንባዕሉ ፕሮግራም ክሰርሐሉ እየ። እሱ ብረት ማዕፆ ምስ ኣሉሚኒየም ኣይወዳደር ዋግኡ። እዚ ቅንስ ለበለ እዩ። እዚ ና ላሜራ ማዕፆታት እዚኦም ብጣዕሚ ቅናሽ ካብ ኣሉሚኒየም። ኣሉሚኒየም ግና እትደልዩ ሰባት ተሃሊኹም ንባዕልኹም ዝተፈለየ ፕሮግራም ከዳልየልኩም እየ። ብኣ መሰረት ጌርና ምስራሕ ንኽእል ኢና። ናይ ፈርኒቸር ኣቑሑ፣ ናይ ብረታ ብረት ስራሕቲ ኣብ መቐለ ተሰሪሖም እዮም ናብ ካልኦት ከተማታት ዝኸዱ። ከም ኣማራፂ እውን ከርእየኩም እየ። ብውሽጢ መስመር ብቻ ንስኹም ለኣኹለይ። ደስ ዝበለትኩም ተሃልዩ ናይ ፈርኒቸር ዲዛይናት እውን ክተስርሑ ትደልዩ ሰባት ተሃሊኹም፣ ናይ ብረታ ብረት እውን ከምዚ ማዕፆ፣ ፍሬንች ዶር፣ መሽኮት፣ ትደልይዎ ነገር ኣሉሚኒየም ዋላ ስራሕቲ ተደሊኹም ለኣኹለይ ብቻ ንስኹም። ኣነ ዝሓሸ ኢለ መሪፀ ኣብ ከተማ መቐለ ብዘሎ ዋጋ ከርእየኩም እየ። ዝሓሸ ዋጋ ሪኢኹም ባዕልኹም ኣስሪሕኩም ናብ ዝደለኹም ከተማታት ትግራይ ንልእኽ ኢና። ስለዚ ቢዝነስ ንምጅማር ትሓስቡ ዘለኹም ሰባት ድማ ናይ ሽምዓ ቢዝነስ እኒኦ፣ ናይ ኣጃክስ፣ ናይ ፈሳሲ ሳሙና፣ ናይ ጨው፣ ካልኦት እውን ናይ መጥሓኒ እኽልታት ሞዶፊክ ዝተሰርሑ ማሽናት እኒኦ። ብኦም እውን ክትጅምሩ ትደልዩ ሰባት ተሃሊኹም ለኣኹለይ። ክትጅምሩ ትሓስብዎ ቢዝነስ ተሃልዩ ኣብዚ ኸዚ ሰዓት ቆንጆ ዝበሃል ናይ ሽምዓ እኒኦ፣ ናይ ፈሳሲ ሳሙና ዝስርሐሉ ቢዝነስ ለ በብገዛና እናመፁ ዝሸጡልና ኣለዉ። ኣብዚ ኸዚ ሰዓት ናይ ፈሳሲ ሳሙና እዩ። ስለዚ ብዙሕ ዓይነት ዲዛይን በባ ቢዝነሳት ስለዘለዉ ብኦም መሰረት ገይርኩም ምጅማር ትደልዩ ሰባት ኣናግሩኒ ብውሽጢ መስመር። ንቤተሰብኩም እውን ክትጅምርዎ ትደልዩ ሰባት ተሃሊኹም ናይ ደርሆ እርባታ ክኾን ይኽእል እዩ፣ ናይ ፀባ፣ ናይ ካልኦት ከፍትታት ክኾን ይኽእል እዩ። ሰሙ እውን ትደልዩ ሰባት ተሃሊኹም ብውሽጢ መስመር ክተማኸሩኒ ትኽእሉ ኢኹም። ብልሓሸ ቅርሺ፣ ብለለትኩም ቅርሺ ተጠቒምና ብልቐነሰ ዋጋ ኣልሽና ኣብ ከተማ መቐለ ልሓሸ ነገር ሰሪሕና ለውጢ ክንፈጥር ንኽእል ኢና። መሬት ምግዛእ ትደልዩ ሰባት እውን ተሃሊኹም ኣብ ከተማ መቐለ ቆንጆ ዝበሃሉ ካብ 200 ካሬ ጀሚሩ እስካብ ዝለዓለ ካሬ ሜትራት እኒአው እዮም። ብቻ እስኹም ለላትኩም ገንዘብ ተጠቒምኩም ሎሚ ገንዘብ ከፍልለሉ ግዜ ይኾነ ቀጥታ ናብ ቢዝነስ ንኣትየሉ ግዜ ስለ ዘለና ኣብዚ እውን ኣብ ወፃኢ ዓዲ ኮንኩም ኣብ ውሽጢ ዓዲ ምስራሕ ድሌት ተሃሊኩም ኣናግሩኒ ብውሽጢ መስመር። ኣነ ደስ ዝብል ቢዝነሳት ከማኽረኩም ይኽእል እየ። ስለዚ ዓንቲ ነበረኒ ፕሮግራም እዚ ይመስል። ኣብ ቀፃሊ ክቐርበልኩም ትደልይዎ ነገር ተሃልዩ ኣብ ኮሜንት ፀሓፉለይ። ሰላም ንዓኻትኩም ይኹን። ቻው።